ኣውቲስታ ቀልጢፉ ፎቶሪኖ ይድንጉ ነገር ኣሜሪካ፣ ቴክኒሻን ቀልጢፉ ሓደ ይድንጉ ኮይኑ፣ ኣብቲ ምውሃድ ቁሩብ ግዜ ስለ ዝቐተልናልኩም ብልቢ ይቕሬታ። ብልብኻ የቐንየልና፣ ግዜኹም ቀቲልኩም ኣብ ዝተመደበኩም ግዜ ቦታን ብምርካብኩም ልዑል ምስጋና ክገልጸልኩም ፈቱ። የቐንየለይ። እዚ ኣጋጣሚ እዚ ቅድሚ ናብ ካልእ ምእታወይ ብዛዕባ ሮማን ትብል መጽሓፍ ናይ ኣጸሓሕፋ ኩነታት ከዕልለኩም ደስ ብለኒ። ከም ኣርእስቲ ሒዘዮ ዝመጻኹ ኸኣ ፈጣሪ ንደቂ ሰባት እቲ ዝዓበየ ህያብ ዝሃበናስ ምርሳዕ እዩ ትብል ኣርእስቲ እያ። ንሕና ከም ደቂ ሰባት ዘይንርስዕ ኔርና እንተንኸውንሲ እንታይ ምኾንና ኢለ ሓሲበ። ንምንታይ እዛ ኣርእስቲ ምጽእዋ ትብሉ ትኾኑ? ዘየብል ከኣ ኣይኮነን። እንቋዕ ረሳዓት ኾንና። እዛ ኣብ ጎንኹም ዘላ ሮማን ትብል መጽሓፍ ክጅምራ እንከለኹ ኣብ 2020 ማለት እዩ። ኣጋጣሚ ርብዒ ጽሑፍ ምስ ከድኩ እዩ እቲ ኣጋጣሚ መጺኡ። እቲ ኣጋጣሚ ከኣ እንታይ እዩ? እዚ ኮሮና ዝበሃል ሽግር። ሕጂ እኳ ማስክ ዝገብር ዋላ ሓደ የለን። ረሳዕቲ ስለ ዝኾንና ካብ ኣርእስቲ ማለት እዩ። እንቋዕ ከኣ ረሳዕቲ ኾንና። እዛ መጽሓፍ እዚኣ እናጸሓፍኩዋ እንከለኹ ከየፋረቕኩዋ ነገራት እናተጋደደ ምስ ከደ፣ ብፍላይ ኣብቲ ከባቢ፣ ኣብ ቴሌቪዥን ክትርኢ ኣብ ከምዚ ስቴት 40 ዓዲ ዝግሄር ከይዶም 20 ከኣ ተወጺዖም ኣለዉ ዝብል ዜና ምስ ሰማዕኻ፣ እምበር ዶ እዛ መጽሓፍሲ ክውድኣ እየ? መፈጸምታኣስ ይርኢ ዶ ይኸውን? ዶስ ብኮሜዲ ጀሚሩ ብመጽሓፍ ዝወደአ ኮማዳ ኢሎም ይዝክሩኒ ይኾኑ ክሳብ ምባል እየ። ብፍላይ ኣብቲ ከባቢ ዝነብረሉ ደሃያት ገለ እናቐረበ፣ እቲ ቴረር ዝበሃል ዕላላት እናቐረበ ብዛዕባ እቲ ሕማም ምስ መጸ፣ ዝነበራ ቁንጣሮ ባንኪ ኣውጺኤ ኣብ ትርኣሰይ ገይረ፣ ሕማቕ ኣሎ፣ ጽቡቕ ኣሎ፣ እየ ነዛ መጽሓፍ ጽሒፈያ። እንቋዕ ረሳዕቲ ኾንና፣ እንቋዕ ረሳዕቲ ኾንና። ዋላ ናይ ትማሊ ከማን፣ ዋላ ብዛዕባ እዛ ናይ ትማሊ ናይ ምርሳዕ፣ ትማሊ ኣብ ጽርግያ ዘይሓንበሰ ዋላ ሓደ የለን ሸተት ኢሉ። ዋላ ሓደ መኪንኡን ነብሱን ዘይሓንበሰ የለን። ሎሚ ረሲዕናዮስ ኣብቲ ሸታሕታሕ ጽርግያ ክንጎይ ከማን ውዒልና። ንምንታይ እዚ ሓሳብ ኣምጺእኻዮ ግን? ኣብቲ 2020 ብዙሕ ነገር እውን ተወሊዱ እዩ። ገለ ብሓንሳብ ኣብ ገዛ ክትውዕል ምስ ጀመረት ፍትሕ ተወሊዱ፣ ገለ ቆልዑት ተወሊዶም፣ ኣነ ኸኣ ብዓቕመይ መጽሓፍ ወሊደ ማለት እዩ። ካብኡ ናብኡ ኣነ ይሓይሽ ኢለ እየ ዝሓስብ፣ ምኽንያቱ እቶም ሽዑ ዝተወልዱ ቆልዑት እግሪ ጥራይ እዮም ተኺሎም ዘለዉ፣ ሮማን ግን ጎቢዛስ ኣብ ቅድሜኹም፣ ኣብ ቅድሚ ብዙሓት ክቡራት ተዓዘብቲ መርዓኣ ክርኢ ምኽኣለይ ከማን ኣዝየ ዕድለኛ እየ እሞ የቐንየለይ። የቐንየለይ። ከም ዕላል እንዳዓለልና ክነምሲ ኢና፣ ግን ብቐዳማይ ሓደ ሕሹኽ ዝበለኒ ወዲ ዘስሓቐትኒ ነገር ከኣ ኣላ፣ ንእሽተይ ግጥሚ ገይረ ከዕልለኩም እየ። ሓደ ወዲ ሹቕ ዲያስፖራ እዩ። ወዲ ሹቕ ዲያስፖራ ኣብ ከባቢ ሱሳታት ዓመታት ዝተገምገመ፣ ብብዙሕ ዕውልና ዝሓለፈ፣ ብብዙሕ ሞያን ዕውልናን ዝሓለፈ፣ ሓደ መዓልቲ ቁም ነገር ክገብር እየ ኢሉ ከኣ ዝሓሰበ ማለት እዩ። እዚ ዲያስፖራ እዚ ከም ገለ ክብል ግዜኡ ኣኺሉ ናብ ዓዲ ይኸደልኩም እሞ ሓንቲ ጓል ሰብ ይላለ እያ ትብል እታ ግጥሚ ዝሃበኒ እቲ ወዲ። እስኪ በል ሃባ ክሪኣ ኢለ ምስ ኣንበብኩዋ እታ ግጥሚ ብሰሓቕ እየ ሞይተ። በቃ ብጣዕሚ ጽብቕቲ ግጥሚ እያ ንዓይ፣ እንድዒ ንዓኹም ከኣ። እንታይ ኢለ እያ ትጅምር? ኣሜሪካዊ ዲያስፖራ ጥንቆላ ጀሚሩ፣ ሃሰስ መሰስ ኢሉ ንፍቕሪ ማእሪሩ፣ ይኣይ ተኾነለይ ኢሉ ሰማይ ኣንቃዕሪሩ፣ ፈጣሪ ለሚኑ ፍቕሪ ክሰምረሉ፣ ገንዘቡ ኣኻኺቡ ንዓዲ ነቒሉ። ዓዲ በጺሑ ጠሚቱ ጎራዙ፣ ኮኾበይ ዝበላ ሓንቲ ካብአን ሒዙ፣ ኣየ ዲያስፖራ እዛ ልቡ ከፊቱ፣ I love you ምስ በላ ሰም ኣቢሉ ዒንቱ፣ ወያ ጎርዞ ውሽጡ መዚናቶ፣ የፍቅረካ ኢላ ጽግዕ ምስ በለቶ፣ ነገራት ሰሚሩ፣ ዙረት ተጀሚሩ፣ ፍልፍል ተወሪዱ፣ ባጽዕ ተሓምቢሱ፣ ባራት ናይት ክለብ ዳንስ ተደኒሱ፣ ፍቕረይ ተባሂሉ፣ ቤበይ ሓለዋተይ፣ ካባኻ ኣይፍለይን ምሳኻያ ሞተይ። በቃ ተጀሚሩ ጸወታ ናይ ፍቕሪ፣ ሰሙናት ሓሊፉስ ኣዋርሕ የብሪ። ንሱ ኣሚንዋ እዛ ልቡ ምስ ሃበ፣ ብጊፍቲ ምስካም የእዳው ምስ ረብረበ፣ ከመይ ኢለ ክኽእሎ ብድሕሬኻ ናብራ፣ ምስ ሕንቕንቕ ንብዓት ክትብሎ ጀሚራ። ወዮ ዝፈተወ ዘፍቀረ እንታይ ግዱ፣ ገዝኣ ክመላለስ ፍጹም ተዓኒዱ። ጠፊኤን ዶላራት ኣብ ዘይተባህልኦ፣ መጠወሪ ስድራ ክኾና ዝግብኦ፣ ደዊልካ ኣሜሪካ ስደዱለይ ኮይኑ፣ ብተረፍ ዶላራት ፍቕሪ ከማእዝኑ፣ ደሓርሲ ግዲ ኩሉ ተዛዚሙ ኣብቲ ሓጺር እዋን ተመሓሓል ኮይኑ ቅድሚ ምምዝዛን ስድራ ተነጊሮም ጓልኩም ሃቡና እንዳ ጓል እውን ሓቲቶም ከይህሉ ዝምድና። ክልተ ሓጎስ ኮይኑ በቲ ዲያስፖራ ዶላራት ኩምራ ጓሎም ንወጻኢ ናብቲ ለምለም ስፍራ ታይ ዘልዎ ሽሻይ ታይ ዘልዎ ዳንኬራ እዛ ርሕስቲ ቆልዓ ጥላለተ ኣጋራ ክብሉ መረቕዋ ጎረቤት ምስ ስድራ። ዕልል ኮይኑ መርዓ ብለምለም ዳስ ከበሮ ለጋስ መርዕኡ የሕሊፉስ ተመሊሱ ቬጋስ። እንታይ ኣለዎ ግዜ ፕሮሰስ ወዲኡ መዓልታት ተሪፍዋ ክትመጾ ገዝኡ። ተሸባሸብ ኮይኑ ተዳሎ ምቕባል ጊፍት ወዲ ጊፍት ዘጸብቕ ዝበሃል። ኤርፖርት ተኸይድልኩም ሰዓታት ኣኺሉ ኤእ መርዓት ግን ኣይመጸትን ኩሉ ተጸሊሉ። ዝንገር ተነጊሩ ዝድወል ተደዊሉ ደሃይ መርዓት የለን ስንክሳር እዩ ነገሩ። ደሓርሲ ለካ ለካ ደሓርሲ ናብ ፍቕሪ እያ ከይዳ ፍቕሪ ዘላመዳ ገንዘብ ከይረኣየ ምንባር ዝመዓዳ ናይ ፍትወት ዘመዳ። እወ ኣብ ካሊእ ዓሊባ ቀይራ ከተማ ኪዳነይ ንዝበላ ሰብኣያ ጠሊማ። ኣሃ ለካ ፍቕሪ እባ ኣይነበራን ካሊእ እዩ ሚስጢሩ። ፈትየካ ዝበለቶስ ንቪዛ እዩ ነይሩ። ንቪዛ፣ ንቪዛ እዩ ነይሩ። የቐንየልና፣ ብሓንሳብ ክነማሲ ኢና ሕጂ።